ምእንቲ ሃገራዊ ድሕነት ሰራዊትና ኣብ ትግራይ ከይዱ ይዋጋእ ስለ ዘሎ ብዛዕባኡ ቁሩብ ክዛረብ ክፍትን እየ። ካልኣይ ድማ ዋላ እዞም ሕፅር ዝበለ ናይ ወታደርነት ተመክሮ ዘለኩም ሰባት ክስሕቕ ስለ ዝቐነኹ ንዕኡ እንዳዘከርኩ ስለ ዝኸበደኒ ከካፍለኩም ኢለ እየ። እንታይ ዝብል ሓድሽ ሕጊ ወፂኡ ኣሎ መስለኩም? እንተ ደኣ ወታደር ኮንካ ደቂስካ ከለኻ እንተተጠቒዕካ ዳርጋ ዘይተጠቓዕካ እዩ ዝብል ሕጊ ኣሎ። ብዛዕባኡ እውን ክዛረብ እየ። ሳልሳይ ድማ ግዜ ሃይለ ስላሴ ዝግበር ዝነበረ ወለዲ ናይቶም ተጋደልቲ ክንደይ ይሳቐዩ ከም ዝነበሩ ብዛዕባኦም ከዘክረኩም እየ። ንሱ ከዓ ፅቡቕ ስትራተጂ ተቖፂሩ ግዲ ኮይኑ ካልኣይ ግዜ ኣብ ትግራይ ክድገም ስለ ዝርኢኽዎ ብኡ እየ ክካፍለኩም ደልየ። ኣብ መጨረሻ ድማ ከምታ ዝተማባፃዕክዋ ናይ ምቋሰይ ዝብል ፕሮግራም ክጅምር ኢለኩም ነይረ። እቲ ቀዳማይ ክፋል ሎሚ ከቕርቦ እየ። ኣብ ናይ ሎሚ ነጋሪት 115 እዚ ዝብለኩም ዝፀናሕኩ ሒዘልኩም ቀሪበ ኣለኹ። ሰናይ ምክትታል። እስከ በዞም ብሩኻት ጎረባብትና ሱዳን ክንጅምር። ሱዳን ካብ ዘይከይድ ነዊሕ ኮይኑኒ። ሕጂ እቲ ባህሊ ኣሎ የሎን ኣይፈልጥን፣ ግን እቲ ዝዝክሮ እንታይ ነይሩ? ንግሆ ሱዳን ሰዓት 9 ሰዓት 10 ክኸውን ከሎ ኩሉ ስርሑ ገዲፉ፣ ቤት ፅሕፈት ዘሎ ቤት ፅሕፈቱ ዓፅዩ ክቆርስ እዩ ዝኸይድ። ፍጡር ትበሃል ነይራቶም ነገር ዘየሕልፍዋ። ሕጅስ ቅድሚኡ ኸ እንታይ እዮም ዝበልዑ? ኣይበልዑን ድዮም? ቁርሲ ካብ ገዝኦም በሊዖም ዶ ይወፁን እዮም? ገለ ዝብል ሕቶታት ሓትት ነይረ። ሕጅስ እንታይ ኢሎምኒ፣ እቲ ንግሆ ስቕ ኢልካ መኽፈት ኣፍ ከምዚ መቋሰይ ገይሮም እዮም ዝቆፅርዎ፣ ኣፀቢቖም ኣይበልዑን እዮም። ሰዓት 9 10 ርፍድ ምስ በለ ሽዑ እዮም ናይ ሓቂ ቁርሲ ዝበልዑ ገለ መለ ኢሎምኒ። ንሕና ቁርሲ፣ ምሳሕ፣ ድራር ተተረኺበን ንሳተን እየን እተን ሰለስተ፣ እንተዘይኮና ከዓ ብሓደ ብክልተ ዝኸይድ ብዙሕ እዩ ዘሎ። ግን ኣብ ሱዳን ኣርባዕተ ምግቢ ነይርዎም። ብኡ ተተሓሓዘ እውን ብዙሕ ጆክስ ነይሩ ብዛዕባ እዚ ናይ ግዜ ቁርሲ ዝኸውን። እሞ ኣብቲ ግዜ ምስ እስራኤል ውግእ ዝነበሩ ዓረብን እስራኤልን ሱዳን ኣባል ናይቲ ልፍንቲ ኣንጻር እስራኤል ዝዋጋእ ዝነበረ ነይራ። ሕጂስ እንታይ ይበሃል ነይሩ? እቶም ጸረ ሱዳን ወይ እቶም ክሕጭጩ ዝደልዩ ሰባት እንታይ ይብሉ? ሙሸ ደያን፣ እቲ ናይ መከላኸሊ ሚኒስተር ናይ እስራኤል ዝነበረ፣ ሱዳን እንታይ ክገብሩ፣ ወላ ግዜ ፍጡር ኬድና ክንሕዞም ንኽእል ኢና ኢሉ ገለመለ ይበሃል ነይሩ። ንስሕቕ ነርና፣ መስሓቅ ጌርና ንወስዶ ነርና። እሞ ሕጂስ እዚ ውግእ ፋሸጋ ክጅምሩ ከለዉ ግዜ ፍጡር ድዮም ጀሚሮሞ ግዜ ምሳሕ ኣይፈለጥኩን። ዘለዉ ሰዓት ክንደይ ከም ጀመርዎ ኣይፈለጥኩን ክሳብ ሕጂ። ኣብዚ ድራማ ኣብ ኢትዮጵያ ዝግበር ዝነበረ ውግእ ሕጂ ሊቸንስ ኣለና፣ ምክንያቱ ሰራዊትና ኣብኡ ስለ ዘሎ ሊቸንስ ኣለና፣ ከም ድላይና ክንዛረብ ንኽእል ኢና ማለት እዩ ብዛዕባ ኢትዮጵያ ብዘይ ስክፍታ። እዚ ውግእ ምስ ተጀመረ ብዙሕ ድራማ እንዲ ነይሩ፣ ብሕልፊ ካብቲ ኣብይ ዝብሎ ዝነበረ ዘረባ ኩሉ ንርእዮ ነርና። ናቱ ሓሶት፣ ወዲ ሓሶት፣ ወዲ ሓሶት ጥራሕ እዩ፣ ካልእ ሓንቲ የብሉን፣ ዑብ ጥራሕ እዩ ዝብል ሰብኣይ፣ ዋላ ስክፍታ የብሉን። ሕጂ ሓደ ካብቲ ቁሩብ ክስታይ ዝገበረኒ እንታይ መስለኩም? እቲ ገንዘብ ተቐይሩ ዶ ቀይርናዮ ዶ ንዕኡ ከነብፅሕ ምስ ከድና ንሕና ሕልናና ፅቡቕ እዩ ነይሩ፣ ንሳቶም እዮም ገለመለ ይብል። ግን እቲ ሰብኣይ ሰራሕተኛ ናይ ባንክ እቲ ሓዲስ ገንዘብ ክቕይርሉ መቐለ ዝኸደ ኣብ ኤርፖርት እንከለና እዩ እቲ ውግእ ተጀሚሩ ይብል። ሕጂስ እንድሕሪ ገንዘብ ክርከብ ተባሂሉ ነይሩ፣ እታ ነፋሪት ኣብኡ ከም ዘላ ይፈልጡ እዮም፣ ሰብ ሰዲዶም ነይሮም። ኣብ ከምኡ ዓይነት መስርሕ እንድሕር ነይሮምሲ እቲ ውግእ ስለምንታይ ደኣ ሽዓ በፂሑ ተጀሚሩ? እዚኣ ክትርድኣኒ ኣይከኣለትን። ቅድሚኡ ተጀሚሩ እንተዝኸውን ከኣኒ ምናልባት ብቅድሚኡ ተጀሚሩ ገለመለ ከይትብሉ፣ እቲ ድሒሩ ዝመፀ ክሲ እንታይ እዩ ዝብል? እቲ ናይ ሰሜን እዝ ዝበሃል ምስ ተወቕዐ ሽዑ ኢና ውግእ ኣቲና ዝበሃል ዘረባ እውን ነይሩ። ሕጂ ስታ ገንዘብ ድሕሪ እቲ ሰሜን እዝ ምስ ተወቕዐ ድያ ከይዳ ቅድሚኡ ከይዳ? ኣብኡ ምፅራይ ከድሊ እዩ። እዚ ልኡኽ ናይ ኢትዮጵያ እቲ ገንዘብ ሒዙ ዝኸደ ንዕኡ እቲ ገንዘብ ከርክብ ኣብ ዝነበረሉ ግዜ እቲ ውግእ ተኸፊቱ ወይ ተኹሲ ተኸፊቱ። ካልኣይቲ ከዓኒ እንድዒ ሓሶት ክትከውን መሕፈር ክትከውን ገና ኣይተረድአትንን ዘላ። እንታይ ይብል እቲ ሰራዊት ናትናስ ራቆታቸው እያለ ተኝተው ያላገኟቸው ገለመለ ገለመለ እዩ ዝብል። እዞም ኤሊት ናይ ኢትዮጵያ ከዓኒ እቶም ንዑ ዝድግፉ ሰባት ከዓ ብዘይ ሕፍረት ደቂሶም ከለዉ ረኺቦሞም፣ ጥራሕ ነፍሶም ከለዉ ረኺቦሞም ገለመለ ይብሉ። ሕጂስ ሓደ ከምኡ ኢሉ ይካታዕ ነይሩ። ገሪምኒ ኢለ እሞ እቶም ወታደራት ናይ ሃገርካስ ደስ ደብሎም ከምዚ ክትብል ከለኻ እዩ። ምን ኣለበት ገለመለ ኢሉኒ። ኢለ ሓደ ወታደርሲ ደቂሱ እንከሎ ጥራሕ ነፍሱ ከሎ ተረኺቡስ ካብዚ ዝዓቢ ውርደት የለን። ንሕና ድርካብና እተን ዝነበራና ዓቕሚ ከምዛ ተጥብዎ ቆልዓ ሓቂፍካያ ትድቅስ ከምኡ እቲ ጠበናጁናስ ከምኡ ሓቂፍና ኢና ንድቅስ ነርና። መተርኣስ የብልና፣ ዝወፅእ ክዳን የብልና፣ ዝቕየር ክዳን የብልና። እንታ ኣብ ነፍስና ዘላ እያ። ንሳ ብጃማ ናይ ምሸት፣ ናይ ሰንበት፣ ናይ በዓል ንሳ እታ ሓንቲ ክዳን። እታ ብረት ግን ቀንዲ እያ። ወላ ክትድቅስ ከለኻስ ከምዛ ምጽእ ኢሎም ዘውቕዑኻ እዩ ዝመስለካ። ፍርቂ ዓይንኻ ዓሚትካ ኢኻ ትድቅስ። እታ ብረት ከዓ ኩሉ ግዜ ትሓቕፋ። እዚ ንቡር ናይ ወተሃደር ጠባይ እዩ። ወተሃደር ኣብ ካምፕ ክህሉ ከሎ ኣርሒቑ ዋርድያ ስድድ ሓለዋ ይገብር። ኢንተሊጀንስ ኣለዎ። ግን ክዳንካ ኣውፂእካ ኣስሒቐኒ እኮ። እንታይ እዩ ነይርዎም? እንታይ ገብሩ ነይሮም? ክዳኖም ኣውፂኦም ብረቶም ከይሓዙ ዝርከቡስ እንታይ ዓይነት ወታደር እዩ ነይሩ? ገሪሙኒ። እጅስ እዚኣ ኣብ ሓንጎለይ ኣይኣተወትን። ንዓኣ ከራጉደለይ ከዓኒ ኣብይ ባዕሉ ከዓ እንታይ ይብል? እቲ መጀመርያ እቲ ምስ ተወቕዑ፣ እቲ ጥርሖም ተረኺቦም ምስ ተወቕዑ ያኢ ኣነን እቲ ካልኦት ጀነራላትን ሒዘ ንኤርትራ ከይደ ኣብኡ ኣኻኺብናዮም ተዘራሪብና እከለ ጀነራል ገለመለ ግስላው ገለመለ ኣንበሳው ገለገለ እንዳበሉ ኩሎም ቅፅል ሽም እንዳሃቡ ንኩሎም ካብቲ ጀነራላት ካልእ ሽም ሂብዎም። ሕጂ ንሳቶም ካብቶም ፕላን ክገብሩ ዝኸዱ ንኤርትራ ምስኡ እዮም። ስለዚስ ካብ ቅድሙ ፕላን ዝነበሮ እዩ እቲ ነገር። ካብ ቅድም ዝብሎ ዝነበርኩ ስለ ዝኾነስ ሓደ ነገር ክቕይረኒ ይክእልን እዩ። እሞ ኤርትራ ከይዱ ኣዕጢቖሞም የኤርትራ ህዝብ ኣለበሰን ተቀበለን ገለመለ ገለመለ ይብሉ። ወሪድዎ ህዝቢ ኤርትራ። እቲ መንግስቲ ተቐቢልኩም፣ እቲ ተሰማማዕኩሞ ንሱ እዩ ተቐቢልኩም። እቲ ካልእ ሰብ እሞ ተንከስ ኢልኩም ክትኣትዉ ከማን ኣይምፍቀደልኩም ምስ ብረቱ ዓቕሚ ነይርዎ እንተዝኸውን። ግን እቲ ዘፍቀደልኩም እቲ መንግስቲ ዝበሃል ዘሎ ናይ ኤርትራ ንሱ እዩ። ንዓና ኣይትሓውሱና፣ ወላ ብፅቡቕ ደሓን እተዉ ተቐቢልኩም ዘይገበርናዮ እሞ ኢድና ዘይወዓሉ ስለምንታይ ኢኹም ከተመስግኑና? ንሕና ኣይተቐበልናን ሰራዊት። ከም ህዝቢ ኣይተቐበልናን። እቲ ርእሰና ሸሸ ኢሉ ዘሎ ግን ማዕፆ ከም ድላዩ ይዓፁ፣ ከም ድላዩ ይኸፍት ስለ ዝኾነ ዋላ ንዓና ተዓፂዩና እንዲ ዘሎ ሕጂ ንሱ እዩ እትይኩም። እዚኣ ካልኣይቲ እያ። ድሕሪኡ እዚ ኩሉ ዘረባታት እንድዩ ቀንዩ ብዙሕ ሕንፍሽፍሽ ኣትዩልና። ሰራዊትና ኣትዮም ዶ ኣይኣተውን ዶ፣ ገሊኣ ተሸቑሪራ፣ ገሊኣ ተሰኪፋ፣ ገሊኣ ከዓኒ ፅቡቅ ገበሩ፣ እንኳዕ ኣተዉ፣ ክንኣቱ ኣለና፣ ገለመለ ከምኡታት ዝብሉ ዝፍክሩ ዝነበሩ ክሳብ ሕጂ ዝፍክሩ ዘለዉ ኣለዉ። ከምዚ ኢና በፂሕና። እቲ ክስታት ክመፅእ ምስ ጀመረ ጉተሬስ እዚ ናይ UN ሴክሬታሪ ደዊለሉስ የለውን ኢሉ ምሒሉ ጥሒሉ ኣእሚኑኒ ኢሉስ ንሱ ከዓኒ ኣይኣተውን ኢሉ ዳርጋ ከምኡ ዘምስል ዘረባ ተዛሪቡ። ድሙን መዓልትን ከይፀዋዕካ ይመፅእ ዝበሃል ኣነ ከቀይራ እየ። ሓቅን ሓሶትን ከይፀዋዕካዮም እዮም ዝመፁ ባዕሎም። ቁሩብ ምስ ፀናሕና ከዓኒ ካልእ ዘረባታት ክመፅእ ጀሚሩ። ሓደ ካብቶም ጀነራላት ናይ ኣብይ እንታይ ይብል? እዚኦም ሰራዊት ከመይ ኢሎም ከም ዝኣተዉ ይንፈልጥ እና ባዕሎም እዮም መፂኦም። ኦፕን ዶር ፖሊሲ ኣለዎም ሰራዊት ናይ ኢትዮጵያ። ዝኾነ ሰብ መፂኡ ሸረር ኢሉ ኣብቲ ሃገሮም ክኣቱ ክእል እዩ። እቶም ሱዳን ከማን ከምኡ ገይሮም ክኾኑ። እምባ ኤርትራ እንተኣትያ ንሕና ስለምንታይ ዘይንኣቱ ኢሎም ከማን ንሳቶም እውን ኣይተዓደሙን ንሶም ከማን። እንታይ እሞ ክትብሉ ኣለኩም መስለኩም? ከምቲ ናይ ኤርትራ ከይዓደምናዮም ባዕሎም ዝመፁ እዞም ናይ ሱዳን ከዓ ባዕሎም እዮም መፂኦም ትብሉ። ስለዚ ንሕና መሳኪን ኢና፣ ኩሉ ሰብ መመፂኡ ገዛና ደፍረና ገለ ትብሉ። ሳንኩፍ ማዕፆ እዩ ዘለና ትብሉ። ሕጂስ ንሱ ቁሩብ መምሓረልኩም ነይሩ መስለኒ። ደሓር ከምዚ ዝነውሕ ኣይመሰሎምን እንዲ ብዙሓት ኣብ ሰለስተ መዓልቲ ኣብ ኣርባዕተ መዓልቲ ቀልጢፍና ኢና ክንጭርሶ ገለመለ ገለመለ ክብል ምስ ጀመረ ኣብይ ብኡታት ተተስፎ ብዙሕ ሰብ ነይሩ። ሓደ ካብቶም ናይ ፋኖ ድዮም ገለ ዝበሃሉ እቶም ሚሊሽያ ናይ ኣምሓራ ሪጅን ዘለዉ ሓደ ካብኣቶም እንታይ ይብል ነይሩ? ንሕናስ 6 ሚልዮን ሰባት ኣጥፊእና ካባና ነቶም 6 ሚልዮን ትግራዎት እንተጥፊእናዮም ሲ ካብኡ ንንዮ ሰላም ይኾነልና ኢለ። እዚኣ ብጣዕሚ ፅብቕቲ መፍትሒ እያ። ኣብ ግዜ ሂትለር ኣይነበረን፣ ደንጉዩ ተወሊዱ እምበር ሽዑ ጀነራል ገለ ምኾነ ነይሩ። ድሕሪኡ ካብ ኑረንበርግ ከዓኒ መንጠልጠልዎ ነይሮም እምበር ሓሊፋቶ ኤኒወይ። ስለዚ እዚ ኩሉ ሰብ ጠፊኡ፣ እዚ ኩሉ ንብረት ዓንዩ፣ ናይ ማይካድራ ህልቂት፣ ናይዚ ኩሉ ዝሃድም ዝነበረ መስኪን ድኻ ኣይነበሮ ኣይገበሮ፣ ስቕ ኢሉ ዝጠፍአ ብዙሕ ዝተመዛበለ ናቱ ቅርሕንቲ ክሳብ መዓዝ ከም ዝቕፅል ክንሪኦ ኢና። እዚ ናይ 200 ናይ 300 ዓመት ቅርሕንቲ ንዕኡ ከነዝሕል ዘይከኣልና ሓድሽ ቅርሕንቲ ተኸፊቱልና ስለ ዘሎስ ክንቅረበሉ ኣለና። ፒን ፖይንት ዝገብር ብኤሌክትሮኒክስ ዝምራሕ ኣብ ሲትዌሽን ሩም ኮንካ ትከታተሎ ብድሮን ብገለመለ ዝከኣል ዝነበረ ብጣዕሚ ዘመናዊ ዝኾነ ውግእ ኣብ ኣርባዕተ መዓልቲ ኣይተወደአን። ኣብ 40 መዓልቲ እውን ኣይተወደአን። ክንደይ ገይሩ ኣሎ ሕጂ? 100 ቀሪቡ ዶ? ሳልሳይ ወርሑ ቀሪቡ ኣሎ። ኤኒወይ ክንርኢ ኢና መዓዝ ከም ዝውዳእ። ግን ይኸይድ ኣሎ። መዓት ሰብ ጠፍእ ኣሎ። እቲ ኣተሓሕዛ ከዓኒ ከምዚ ናይ ሞጎል ናይ ጀንጂስ ካን ከምኡ ኮይኑ ተራእዩኒ። እቲ ሰብሲ ትቐትሎ እሞ ምስ ቀተልካዮ ከዓኒ ኣይ እዛ ጠባይ እዚኣ፣ እዛ ጠባይ ኣብዚ ዞባና ዘላ ብጣዕሚ ሕማቕ እያ። ሬሳ ትቐትሎ እሞ ነቲ ሬሳ ከዓ ንምፅእካ ሽዑ ርእዩለይ ስምዑለይ እንሀልኩም እዚ ዋንጫ ናተይ ኢልካ ትርእዮ። ከምዚ ዋንጫ ብጣዕሚ ደሰክፍ እዩ። እሞ እቲ ሲትዌሽን ሩም ከዓኒ ርኢናዮ እንዲና። እምባእ እንታይ ክወፆ? ልክዕ ከምዛ ናይ ኦባማ ማሪንስ ንኦሳማ ቢንላደን ኣብ ፓኪስታን ክቐትልዎ ከለዉ ገይርዋ ዝነበረ ከም ዓይነት ኮፍ ኣበሃህላ እያ። ዋላ እቲ ከምዚ ኢልካ ናይ ምርኣይ ገለስ ኩሉ ካብኡ ዝተቐድሐ እዩ። ግን ተማም ገይሩ ክኢልዋ ሲትዌሽን ሩም ኣበይ ምዃና ኣይፈልጥን። ግን ዋላ እቲ ኦሪየንቴሽን ከማን ሳውዝ ኖርዝ እታ ስእልስ ከም ዘላታ ኢኻ ኣቢልዋ። ብጣዕሚ ንፉዕ ፕሮዲውሰር እቲ ሰኣላይ፣ ብጣዕሚ ጽቡቕ ገይሩ ቀናቢርዋ። ሽዑ ከዓ ቁሩብ ምስ ተረጋግኡ ዓዲ ምስ ሓዙ ከዓ እንታይ ጀሚሮም? እከለ እከለ የጁንታው ኣባል ኹንታ ጁንታ እዮም ዝብልዋ። እቲ ጁንታ ኣባል ከምዚ ኢሉ ተታሒዙ ወዱ ሒዝና ኣለና፣ ኣኩኡ ሒዝና ኣለና፣ ሓትንኡ እውን ሒዝና ኣለና። እታ ሰራሕተኛኡ ዝነበረት ከዓ ትድለላ። እቲ ድኳን ኮሚደረ ገለመለ ዝሸጠሉ ዝነበረ ኣብቲ ጥቕኦም ዘሎ ከማን ንሱ እውን ይድለ ኣሎ፣ ክእሰር እዩ ተጠርጢሩ ገለ ኢልካስ ሓሙሽተ ሽዱሽተ ኮኔክሽን እዩ ዝእሰር ዘሎ። ሓደ በዓል ጉዳይ እንተኮይኑስ እቶም ኣብ ከባቢኡ ዝነበሩስ እንታይ ኣምፅኦም? እዚ ፈፂሙ ክርድኣኒ ይክእልን እዩ። ግን ከምኡ እቲ ሕግና። እሞ እዚ ናይ ኤርትራ ኣተኣታትዋስ ከም ምንታይ ይመስል መስለኩም? ሓደ ንግሆ ከይሓሰብካ ከይበልካስ ሓደ ጀነራል ወዲ ከለ ወዲ ከለ ወዲ ፍስቶ ንበሎ ንሕጂ ጀነራል ወዲ ፍስቶ ተሲኡስ ነቶም ሰራዊቱ ኣኪቡ ጋማን ሰጥ በል ኢሎም ያላ ንትግራይ መርሹ ኢልዎም ኣትዮም። ከምኡ እዩ ዝመስል። ከምዚ ተዳልዮም ዝኣተዉ ከምዚ ካብ ብቅድሞም ስምዕ ዝነበሮም ኣይመስልን እዩ። ባባ ብራሳቸው መጡ እኛ ኣናቀም ገለመለ ገለመለ ክብሉ ከለዉ እዚ ናይ መቐለ ሜየር ከዓኒ መስኪና እያ ደንጊፁኒ። ነቲ መንግስቲ ክንሓቶ ኢና ኣውፅኡልና ክንብሎም ኢና ንሕና እንታይ ዶ ገለመለ ዶ ገለመለ ደሉ ምስክንክን ይብሉ። ብጣዕሚ ገሪሙኒ። ዋው ኣብዚ ዲና በፂሕና። ፅቡቅ መሳኪን እዞም ሰራዊት ናትና ከዓኒ ኣብኡ ኣትዮም ዘለዉ ሕጂ ገሊኣቶም የደንግፁኒ። ምክንያቱ ናቶም ውሳነ ኣይኮነን። ከምዛ ዝበልኩም ወዲ ፍስቶ እዩ። ጋማን መርሽ ኢሉ ኣትይዎም ኣሎ። ግን ደብረ ዳሞ ወላ ነጋሺ ንንግደት ወይ ነቲ ካልእ ዘሎ ኣድባራት ክበፅሑ ኣይከዱን። ዝኸድዎ መልእኽቲ፣ እቲ መልእኽቲ እንታይ እዩ? ንብረትና ርእዩልና። ምክንያቱ ንሕና ከመይ ኣንደ ኣይትርድኣንን እያ፣ ግን ኢሳያስ ምኽትል ናይ ኣብይ እዩ፣ ምሽ ስልጣን ሂብዎ እዩ። ዲክቴተር ጀነራል ኣብይ እንድዩ። ኢሳያስ ሕጂ ዴፒቲ ዲክቴተር ጀነራል እዩ። ሕጂ ምናልባት ኪድረእዮ እቲ ጉዳይ ስለ ዝበሎ ብስራሕ ምክንያት እዩ ከይዱ። በይኑ ክኸይድ ከዓ ስለ ዘይክእል ነቲ ሰራዊት ኣቐዲሙ ንብረትና ከመይ ኣሎ፣ ህዝብና ከመይ ኣሎ ገለ ኢሉ ነቲ ህዝቢ ትግራይ ክርኢ። ምክንያቱ ስልጣኑ እዩ። ስልጣን ብሓንሳብ ሓዊሶሞ እንዲዮም ክልቲኦም። እቲ ጀነራል ዲክቴተር፣ እዚ ከዓኒ ዴፒቲ ጀነራል ዲክቴተር ይበሃል። ሕጂ ከምኡ ክኸውን ይኽእል እዩ። ምስ ኢሳያስ ኣብ ተራኸበሉ ግዜ ግን እሞ ምክትል ዲክቴተር ኢሳያስ ዘይትመፃና ኣብዚ ኣብ ትግራይ በፂሕካ ዘይትመፅእ ገለ ኢልዎ ኸውን። ኢሳያስ ከዓኒ ኣይ ኣነ ኣይጥዕመንን እዩ ሳዋ ክኸይድ ደሊ ኣለኹ ገለ ኢሉ ከምኡ መሊሱ ኣለኸውን። እሞ እሺ እቶም ሰራዊት ሰዲድካልና ተኸይድ ከምኣ ተሰማሚዖም ዘለዉ ዝኾኑ እየ ዝብል ኣነ። ጥርጥራ እዩ ኣይፈልጥን፣ ግን ከምኣ ትመስለኒ። ሕጅስ ዛንታ ክነግረኩም። ኣብይ ክልተ መፃሕፍቲ ኣለዎ ከምዚ ማንዋል። እታ ሓንቲ ማንዋል ዳሕራይ ክነግረኩም እየ። እታ ቀዳመይቲ ማንዋል ግን ካብ ሃይለ ስላሴ ዝወረሳ እያ። ኣብቲ ምሽ መካይን ገለመለ ገይሩ ምሽ ሙዚየም ክንገብሮ ኢና ገለመለ ኢሉ ኣብቲ ግቢ ናይ ሃይለ ስላሴ ኣትዩ ነይሩ። ኣብኣ ሓንቲ ማንዋል ረኺቡ። እታ ማንዋል ይጥቀመላ ኣሎ። እዛ ማንዋል ቅድሚኡ ብዙሓት ጀነራላት፣ ኮሎኔላት ገለመለ ሳብ ኤርትራ ተጠቂሞምላ እዮም። እፈልጦ እየ ኣነ። እንታይ ገይሮም መስለኩም? ሓደ ግዜ እዚ ወላና ዝብለኩም ሰብኣይ ኮሎኔል እዩ ነይሩ። ሓላፍነት ናይ ዖና ዝስከም ኣብቲ ግዜ እቲ ንሱ እዩ። እቲ ሓላፊ ዝነበረ ናይቲ ዕርዲ ናይ ፎርቶ። ነዞም ኩሎም ደቆም ኣብ ጀብሃ ዝነበሩ ዓበይቲ ዓዲ ገለ ዝበሃሉ ኣኪቡ ታህዲድ ገይሩሎም። ኣብዛ ሽሽታ ትበሃል ቦታ ኣብኡ ሓደ ካምቦ ነይሩ፣ ኣብኡ ኣኪቦሞም። ግርማዊ ቀዳማዊ ሃይለ ስላሴ ንጉስ ነገስት ዘኢትዮጵያ ሞዓ ኣንበሳ ዘኣምነገደ ገለመለ ኢሉ ኩለን ተን 18 ሽም ናይ ሃይለ ስላሴ ኣንቢቡ ርሕሩሕ ሰብኣይ ስለ ዝኾነ ምሕረት ኣዚዞሎም ኣሎ። ነዞም ደቅኹም ሕጂ ከይድኩም ስበብ ብሓደ ውጥጥ ኣቢልኩም ኣምፅዎም፣ ኣብ ሰላሞን ናብረኦም ክምለሱ ሓንቲ ነገር ዝረኽቦም የብሎምን። በኢትዮጵያ እናት ሃገራቸው ክነብሩ ክእሉ እዮም ገለመለ ኢሎም ናይ ሓደ ወርሒ ዕድል ሂቦም ከይዶም። ወርሒ ሓሊፋ ዝመፅእ ኣይተረኽበን። ካልኣይ ግዜ ፀዊዕዎም። ሽዑ እታ ቃና ተቐይራ እብሎም ኣለዎ፣ ኣነ ጠንቅቐኩም እየ ዘለኹ። ድሕሪ ሕጂ ክልተ ሰሙን ሂበኩም ኣለኹ። እዘን ክልተ ሰሙን ከተምፅዎም ተዘይከኣልኩም ንስኹም እውን ተሓባበርቲ ናይ ሽፍታ ተባሂልኩም ክትክሰሱ ኢኹም። ሳዕቤን ከ ኣለዎ ኢሉ ሃዲድዎም። ሕጂ ሓደ ሰብኣይ ካብኣ ተሲኡ እንታይ ይብሎ ኣሎ? ክቡር ኮሎኔል፣ ንሳቸው ጠመንጃ ኣለ፣ ኣንቱም ጠመንጃ ኣለ፣ ንሕና ከመይ ገቢርና ነመጻቸው? ሰብ ጠመንጃ ነው። ምስኪናይ ሰብኣይ እንታይ እዩ ዝብል ነይሩ? ንስኹም ጠመንጃ ኣለኩም፣ ንሶም ጠመንጃ ኣለውስ፣ ንሕና ደኣ መሳኪን ኣረጋውቲ ሰባት ከመይ ጌርና ኢና ሰብ ጠመንጃ ጎቲትና ነምጽእ እዩ ዝብል ነይሩ። ግን ዝሰምዖ ኣይረኸበን። ረድያ ዝም በል ሂድ ኢሉ ኣሳጊግዎ። ድሕሪኣ ሓደ መዓልቲ ብገርሃ ዓዲ ደቂሳ እንኮላ ንግሆ ላንድሮቨራት ዘለዋ ጂፕ ዘለዋ እዛ ዓዲ ዝርእ ኢለን ኩሎም ፈልጦም እንድዮም ነይሮም። ከኣቶም ኣቦታት ዝበሃሉ በብሓደ እዩ። ገሊኣ ተኾርምያ ዝኣረገት ሰብ ወድኻ ኣሎ እንዳተባሃልካ ምስ ዓራቶም ተሰከሞ ሰብ፣ ብዓራቱ ተሰከሞ ሰብ ኣይፈልጥ። ወዱ ኣብ ጀብሃ ዝነበረ ካልኦት እውን ገሊኦም እንዳሰገዱ፣ ገሊኦም ቁርሶም እንዳበልዑ፣ ገሊኦም ምስ ደቆም እንዳዕለሉ ጎሲስካ፣ ጎቲትካ፣ ጎቲትካ፣ ጎቲትካ ነዛ ኩላ ዓዲ ኣኪቦሞም። ኩሎም እዞም ኣብ ደቂ ከረን፣ ኣነ ናይ ካልእ ኣይፈልጥን፣ ኣብ ካልእ እውን ነይሩ ከምኡ። ግን እቶም ናይ ከረን ዝነበሩ ኩሎም እዞም ተጋደልቲ ትፈልጥዎም፣ ኣቦታቶም፣ ሓወቦታቶም ዘይተኣስረ የለን። ኩሎም እቶም ተጋደልቲ ዝነበሩ ሽዑ፣ ሽዑ ገሊኣቶም ሕሙማት ዝነበሩ ኣብኡ ዝሞቱ ኣለዉ። ካብኡ ወፂኦም እውን ጥዕንኦም ተበላሽዩ ፈፂሞም ክለዓሉ ዘይከኣሉ ኣለዉ። ገሊኦም ከዓኒ እዚ ውርደት እዚ ኣኽለኒ ኢሎም ወፂኦም ኣብ ስደት ዝሞቱ ሰባት እውን ኣለዉ። ዝፈልጦም ኢና ኩላቶም። እዚ ሓሊፉ። ሕጂ ስብኣምሆ እንታይ ርእየ? ሲቲ ሆል ሚቲንግ ነይሩ ኣብ መቐለ። ሕጂ ሳብኡ ሓደ ጀነራል እብሎም፣ "እቶም ደቅኹም ሲ ከምዚ ጌርኩም ሲ ኣምፅእዎም ዶ ወይ ተሓባበሩና ሰልዩ ገለመለ ገለመለ" እዩ ዝብሎ። ነቶም ኣቦኻ፣ ሓወቦኻ፣ ወዲ ሓትነኻ ገለ እንተለካስ ሰልዩ ኢሎም እዩ ዝብል ነይሩ። ኣብ ኩሉ ሕብረተሰብ ኣሎ፣ ሰላይ ኣሎ፣ ኣብ ኩሉ ቦታ ኣሎ። ዝተሓባበር ኣይሰኣንን እዩ። ግን ከም ህዝቢ ብጠቕላላ ክትወስዶ ከለኻ ብዙሕ ኣካል ናይ ህዝቢ ኤርትራ ሰላይ ነይሩ እንተዝኸውን እቲ ሰውራ እውን ኣይምፀንሐን ነይሩ። ግን እቲ ምስ ሰውራ ዝተሓባበር ዝነበረ ክፋል ናይ ህዝቢ ኤርትራ ስለ ዝበዝሕ ነቲ ሰውራ ክዕቅቦ ክኢሉ፣ ነቲ ቃልሲ ክዕቅቦ ክኢሉ። ሕጂ ከዓ እዚኣቶም ልክዕ ከምታ ኮሎኔል ወላና ኺዱ ደቅኹም ኣምፅኡ ወይ ንገሩና ወይ ከም ዘለዎ ገለመለ ኢሉ ዘፈራርሆም ዝነበረ ከምኣ ኮይና ሰሚዓትና። ኣይ፣ የለ ድሕሪ 50 ዓመት፣ 60 ዓመት ሕጂ ከዓ the same thing ከመይ ገይራ እዚኣ ስትራተጂ ናይ ሃይለ ስላሴ ሕጂ ካልኣይ ግዜ ዝደግምዋ ዘለዉ ገለ እንደበልኩስ፣ ኖ፣ ኖ፣ ኣይፈለጥካን። እታ ቡክሌት ማንዋል ናይ ሃይለ ስላሴ ፀኒሓቶ፣ ኣሃ፣ ከምኡ እንተኮይኑ ዝደሓን ኢለ። ሕጂስ ማንዋል እዩ ዘንብብ ዘሎ። ካልኣይቲ ማንዋል እውን ኣላቶ፣ ግን ፅንሕ ኢልና ክንዛረበላ ኢና። እሞ እዚ ታክቲክ ሚዘራብል ክፈሽል ስለ ዝረእኽዎ፣ ዝኾነ ዓይነት ከምኡ ከዓኒ ኣብ መንጎ ህዝቢ ኣቲኻ ብስለላ ብገለበለን ክድሓሲኹም ኣምፅኡ ንዝዓጠቐ ሰብ፣ ኣገባብ ኣይኮነን። እቲ ዘድሊ እንታይ እዩ? ተባዕ ፖለቲካዊ መፍትሒ ክህሉ ኣለዎ። እንተዘይኮነ ኺዱ ስልዩ እሞ በብሓደ ቀንጢብና ክነምፅእ ኢና ገለበለ እዚ ኣይከኣልን እዩ። እሞ ሕጂ ኣብቲ ጭርጭር ዓበደ ኣብኡ ንኺድ እስከ። ከምዚ ትሪእዎ ዘለኹም ኣብ ዝሓለፈ መዓልታት ክልተ ሰሙን ገለ ገይሩ ናይ ኢሳያስ እኳ ነዊሕ ካብኡ ጭርጭር ዓበደ ኢና ንፃወት ዘለና። ከም ኣመልና ኣብ እውን ለሚድዎ ኣሎ፣ ይረአ የሎን። እተን መፅሓፍቲ ወዲእወን። እታ ካልኣይቲ መፅሓፍ ዝበልኩኹም ናይ ፕሪች፣ እዚ ሞቲቬሽናል ስፒች፣ እታ ማንዋል ናይ ሃይለ ስላሴ ሓንቲ እያ። ነዞም ትግራይ ሂብዎም ተጠቀሙላ ኢልዎም። እታ ናቱ ከዓኒ ሓንቲ ማንዋል እዩ ሒዙ ነይሩ። ንዓ ወዲእዋ ኣሎ። ሕጂ ካልእ ማንዋል ክሳብ ዘምፅእ ናይ ፕሪቺንግ፣ ከምዚ ንደመር ኣለን፣ ቀነስ ኣለን፣ ከምዚ ክንከውን ኣለና፣ ከምዚ ክንብል ኣለና፣ ገለመለ ኢሉ ምሽ ከምዚ ሞቲቬሽናል ስፒከር እዩ ዝኸውን። እታ ካልኣይቲ መፅሓፍ እውን ወዲእዋ ኣሎ። ሕጂ እታ ካልኣይቲ ክሳብ ዘዳሉ ተሓቢኡ ኣሎ። ኢሳያስ እውን ተሓቢኡ ኣሎ። ኢሳያስ ዓስ መጨረሻ ምስ ህዝቢ ዝተራኸበ መዓዝ መስለኩም? ምስ ዓዲ ቀይሕ ድዩ ገለ ከይዱ ነይሩ ምሽ ቅድሚ ገለ ዓመታት ኣቦይ ስራጅ ኣላህ ይርሓሙ ሞይቱ ከማን ብዝሸብጠጠ ዘረባ ዝክርዎ ኣኸም ኣብኡ። እዚ መገድና ሕማቕ እዩ ዘሎ ዕርዩልና እንተኢልዎ፣ "እንታ ኣዴኻ ገደሸካ" ኢሉ ክኣስሮ ክእል እዩ። ሕጂ እቲ ሰብኣይ ናይ ባህሊ ዊስደም ኣለዎ፣ እቲ ዘራርባ ኦራተሪ ስኪልስ ኣለዎ። እንታይ ኢልዎ ዝክሩ እንተኾንኩም፣ ንሕናስ እዞም ሓለፍትና ኣብዚ ክመፁ ከለዉ እዚ መገዲ ሕማቕ ስለ ዝኾነስ ገለ ከይትኾኑና እዛ ልብና ጠልጠል እያ ትብል ኢሎ። ሕጂ ኢሳያስ እንተ ምስኡ ዝነበሩ ኢሎም ከም ኢድየት ስቕ እዮም ስሒቖም። ግን እቲ ሰብኣይ እንታይ ከም ዝብል ዝነበረ እቲ ዝርዳእ ይርድኦ እዩ። ብጣዕሚ በሊሕ ወቐሳ እዩ ዝገብር ነይሩ። እታ መገዲ ክሳብ ሕጂ ተዓርያ ኣይተዓረየትን። እንታይ ግድዮን ኣይረእየናን ኣሎ። ግድዮን ድሕሪ 70 ኣለኻ እታ መገዲ ኣቦይ ስራጅ ከይወድቁ ፈሪህዎም ዝነበረስ ተዓርያ ድያ ኣይተዓረየትን? ንሳ እንድሕር ተዓርያ ስእሊ ምጻልና ምእንቲ ልብና ክረግእ። ሕጂ እውን እቶም ሓለፍቲ ገለ ብኡ ክኸዱ ከለዉ ከይወድቁና ንሕና እውን ንስከፍ ኢና። ደሓን ይኹን ጥራሕ፣ ኣነ ደሓን ክኾነለይ እየ ዝደሊ። እቲ ክቡር መራሒናስ ደሓን ክኾነለይ እየ ዝደሊ። ከመይ ኢሉ ከውፅእ ካብ ኣበይ ዘረባ? እዚ ኩሉ ኣብይ ሕጂ እታ ሲትዌሽን ሩም ኮይኑ ብዙሕ እዩ ዝርኢ ዘሎ። በቲ ናይ ቤንሻንጉል ይርኢ፣ እታ ካልኣይቲ ቴሌቪዥን ከዓኒ ናይ ወለጋ ተርእዮ፣ ናይ ኤርትራ ቱፍ፣ ናይ ኦሮሚያ ይርኢ፣ ናይ ገለ ይርኢ፣ ኩሉ እዚታት ይርእዮ ኣሎ። ብሕጂ ከዓኒ እታ ዝዓበየት ቴሌቪዥን ከዓኒ ኣብቲ ፋሸጋ ገይሮምሉ ኣለዉ። ሕጂ እቲ ሲትዌሽን ሩም ኣርባዕተ ቴሌቪዥን ነናቱ እዩ ዝርኢ ዘሎ። ኣብኡ ቢዚ እዩ ዘሎ መስኪናይ። ኣይበልዕ፣ ሳንድዊች እዩ የምፅሉ ንግሆ፣ ከምዛ ናይ ሱዳን ፍጡር የምፅሉ፣ ሳንድዊች ይበልዕ፣ ቀትሪ ከዓ ሳንድዊች ይበልዕ። ዳሕራይ ኣብኣ ከሎ ከዓ ተተርኢሱ ክዳኑ ውፂኡ ብረት ዘይብሉ ከምታ ናይ ሰሜን እዝ ዝነበሩ ከም ኣብታ ሲሚንቶ ስቕ ኢሉ እዩ ዝድቅስ። ሕጂ ዝኾነ ሰብ ተመፂኡ ጥራሕ ነብሱ እዩ ዝረኽቦ። ሕጂስ ተኸደን ኣብይ፣ ተኸደን። እቲ ናይ ሚሊተሪ ናትካ ንዑ ተኸዲንካ፣ ብረት ካብዚ ጌርካ ተሓንጊጥካ ደቅስ። ፈጺምካ ኣይትተኣማመን፣ ወታደር ኢኻ። ምጥቃሰይ ቅድሚ ምጅማረይ እዛ ነገር እዚኣ ክርእየኩም። ሓደ ረኺበ ካብዞም ሚቶሎጂ ግእዝ፣ ኣዳምን ሄዋን ግእዝ እዮም ዝዛረቡ ነይሮም። ናይዚ ኩሉ ዘፍጥረት ብግእዝ እዩ ዝዛረብ ነይሩ። ከኢትዮጵያውያን ውጭ በዓለም የሚገኙ የሃይማኖትና የቋንቋ ምሁራን ግዕዝ የመጀመሪያው ቋንቋ እንደነበረ ይመሰክራሉ። የፈረንሳይ፣ የጀርመን ምሁራን ስለ ግዕዝ ቋንቋ በሰፊው ጽፈዋል። ፈረንጆች፣ የውጭ ዜጎች ስለ ግዕዝ ምን እንደተናገሩ አቅርቤላችኋለሁ። የቋንቋውን ጥንታዊነት፣ ታሪካዊነትና የጥበብ ቋንቋነት ስለተረዱ ነው። ስለዚህ አንደኛው የመጀመሪያው የስነ ፍጥረት ቋንቋ እንደነበር በአገር ውስጥና በውጭውም ሊቃውንት ይታመናል። ኣዳምን ሄዋን ብግእዝ እዮም ተዛሪቦም። እዚኣ ኣይፈልጣን እየ፣ ሓዳሽ ፍልጠት ሂብኒ ዘሎ። ስለዚ ከም ዘላታ እያ። እዚ ብቐዳማይ ብዛዕባ ቋንቋታትን ርኽክባትን ክብል ከለኹ፣ እዚ ከምዚታት ስለ ዝፈልጥ እየ። ምኽንያቱ ብዙሓት ሰባት ኣለዉ፣ ኣፎም ዝሃፎም ዝዛረቡ፣ ከምዚ ንሳቶም ጥራሕ ዝፈልጥዎ ፈቲሽካ ክትረኽቦ ዘይትኽእል ይመስሎም። ቁሩብ ቃላት ሒዘልኩም ኣለኹ፣ ንዓኣተን ክትርጉም እየ። ሕጂ በቕሊ ብትግርኛ፣ በቐል ብዓረብ፣ ብቑል ብቁልቲ፣ በክር ብኹሪ፣ በካ በኽዩ፣ በለስ በለስ እዩ ዝበሃል ብክልቲኡ ቋንቋ፣ ባሊ ብሉይ፣ ቡኒ ቡናዊ፣ ዓዚዝ ብዓረብ፣ ዕዙዝ ብትግርኛ፣ ሔል ሓይሊ፣ ፈትሽ ፈትሽ ሓደ እዩ፣ ምሕራስ ማሕረሻ፣ መብኸራ መበኮርያ፣ ዓሙድ ዓንዲ፣ ኸተም ኣኽቲሙ፣ ኸትም ማሕተም፣ በርቕ በርቂ፣ በረክ ኣብሪኹ፣ ባረክ ባሪኹ፣ ልጃም ልጓም፣ በሸር ኣበሲሩ። እዚኣን ኣኽላና መስለኒ ናይ ሎሚ። በዚ ኣጋጣሚ ከዓኒ ካብ እንግሊዝኛ ናብ ትግርኛን ናብ ኣምሓርኛን ዝልውጥ ፕሮግራም ተገይሩ ኣሎ። ተጠቂመሉ፣ ብጣዕሚ ጽቡቕ እዩ። ቀዲሞም ሰዲዶምለይ ስለ ዝነበሩ እቲ ግዜ ምዕባለ ከለዉ ከርተሲ ኣብዚ ክጠቕሶም ስለ ዝደለኹ እዩ። ስለዚ እቶም ትግደሱ ሰባት ረእይዎ፣ ምናልባት ክትጥቀምሉ ትኽእሉ ኢኹም። እዚ ኣብ ኢትዮጵያ ተኸሲቱ ዘሎ ሓደጋ ብጣዕሚ ከቢድ እዩ። ትምኒተይ ብቐልጢፉ ክውዳእ ወይ ብሰላም ክኽተም ወይ ሓደ ሰላማዊ መገዲ መፍትሒ ክርከቦ ተስፋ ገብር። ግን ከምኡ ይመስልን ዘሎ። እሱ ከኣ ብጣዕሚ የስግኣኒ። እቲ ደቡብና ዝግበር ነገር ናይ ግድነት ክትንክፈና እዩ። ሕጂ ከኣ እሞ ሱዳን ከኣ ተሓዊሳቶ ኣላ። እዚ ብጣዕሚ ሓደገኛ እዩ ንዓና። ብዝተረፈ እቲ ሰራዊትና ደቅና እዮም፣ ኣሕዋትና እዮም፣ ሰብና እዮም። መዋፅኦ ሃቦም። ኣብ ዘዝኣተውዎ ክንስከፍ፣ ኣብ ዘዝኣተውዎ ክንሻቐል ንቡር ኣይኮነን። ስለዚ ኣብ ኤርትራ ብዙሓት ቤተሰባት ዋላ ብዕላዊ መንገዲ እቲ መንግስቲ ኣይንገሮም ደኣ እምበር ብኻልእ ናይ ምርድእ ዜናታት ይመፅኦም ስለ ዘሎ፣ ኣብ ሓዘንን ኣብ ገለን ስለ ዘለዉ ብጣዕሚ ሕማቕ እዮም ረኺቦም ዘለዉ። ስለዚ እዚ ነገር እዚ ከብቅዕ ኣለዎ፣ ኩሉ ግዜ ከብቅዕ ኣለዎ ንብል፣ ግን ናይ ሓቂ ክንፀምዶ ኣይከኣልናን። እሞ እዞም በዓል ወዲ ፍስቶ፣ ፕሌስ ሆልደር እየ ዝጥቀመላ ዘሎ፣ ወዲ ፍስቶ ዝበሃል ጀነራል የለን። ኣብ ፍቖድኡ ሰራዊት መሪሕካ ዎ ካብ ምባልሲ ዓድኻ ሰላም ከተንግስ ዶ ይምሓሸን? ካብዚ ዘለዎ ዝያዳ ከይከፈልና ኣብ ካልእ ስቓይን ኣብ ካልእ ንጠዓሰሉ ነገር ከይኣተና እንከለና ብጉዳይ ሃገርና ተንሓስብ ምሓሸና። ብሓዘን ጥራሕ ከይኮነ ወይ ሞራል ኣውዲቕና ክንሓስብ ስለ ዘይንኽእል ኩሉ ግዜ ጽኑዓት ክንከውን ኣለና። ዝወደቐ ይውደቐና፣ ሓዘን፣ ስቓይ፣ ሃንደበት ዝወርደና ዘሎ፣ ዘይሃንደበት እውን ክመጽኣና ምዃኑ እንዳፈለጥና ዝወርደና ዘሎ ሓደጋታት ሞራልና ክትንክፈና ክእል እዩ። እቶም ቁሩብ ድኽምክም ዝብሉ ዘለዉ ሰባት ክጸንዑ እንዳተላበኹ፣ ተስፋ ዘይምቑራጽ፣ ቅድሚ ሕጂ ዝተዋጻእናዮ ብዙሕ እዩ፣ እዚ እውን ክንዋጽኦ ኢና። ግን ናይ መጨረሻ ይግበረልና። እዚ ዘሎ ስርዓት ናይ መጨረሻ ስቓይ ይግበረልና። ካብኡ ሓሊፉ ተማሒርኩም ኣለኹም።